تستمعون الآن إلى برنامج قضايا إريتريا. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና ኣብ ሙሉእ ዓለም ዘለኹም፣ ሰላም ላሂ ዓለይኩም ወረሕመቱሁ ወበረካቱሁ። ባርከስ ትሕዝቶ ናህና ረቡዕ ረቡዕ ኩሉ ሻዕ ትፈልጥዎ ኢኹም። ብዛዕባ ናይ ኣገዳሲ ዝኾነ ነገራት ናይ ህዝቢ ኤርትራ ብኡ ኢና ንዛረብ። ሎማዓንቲ እንሻ ኣላህ ካብቲ ጀሚርናዮ ዝነበርና ኣገዳሲ ነጥብታት ብዛዕባ ናይ ቤተሰብ፣ ናይ ስድራ ቤት፣ ካብኡ ተበጊስና ብዛዕባ ናይ ደቅና ክንዛረብ ኢና እንሻ ኣላሁ ተዓላ። ክቡራት ሰማዕትና፣ ብሽምኩምን ብሽመይን ነቶም ኣጋይሽና ዓዲምናዮም ዘለና መርሓባ ኢልና ኣስማቶም ንቕድም። ሼክ መሓመድ ዓብደላ ካብዚ ስቱድዮ፣ ከምኡ እውን ፈዲለት ሼክ ድማ ዓብዱልዓዚዝ ካብ ወፃእ ናይ ስቱድዮ። ኣሕዋትና ኩላትኩም ድማ ምሳና ክትሳተፉ ኣብቲ ቁፅሪ ናይ ዋትስኣፕ ኣብ ሻሻ ወፂልኩም ዘሎ ብኡ ጌርኩም እንሻ ኣላህ ምሳና ክትሳተፉ ተስፋ ንገብር። ንህልኩም 0044 7947 831417። ክቡራት ሰማዕትና፣ ኩሉ ሻዕ እዚ ቁፅሪ እዚ ኣብ ሻሻ ይወፅእ፣ ላኪን ምሳና ዝሳተፉ ወይ ዝድውሉ ውሑዳት እዮም። እንታይ ከም ምዃኑ እንድዒ፣ ላኪን እንሻ ኣላህ ሎማዓንቲ ክትሳተፉ ትምኒት ንገብር። ክቡራት ሰማዕትና፣ ኣይትስሕትዎን ኢኹም። እቲ ቆልዑት ምዕባይ ኣገዳሲ ነገር ከም ምዃኑ፣ ቀዳማይ ነገር ውላድ ንምሃብ እዚ ሓደ ኒዕማ ካብ ረቢ ስብሓነሁ ወተዓላ እዩ። ኣወለን ክቡር ጎይታ ሂባ ኢልዎ። እቲ ህዋብ ናይ ረቢ ስብሓነሁ ወተዓላ እዩ ውላድ። ረቢ ስብሓነሁ ወተዓላ ይብል፣ لله ملك السماوات والأرض يخلق ما يشاء يهب لمن يشاء إناثا ويهب لمن يشاء الذكور أو يزوجهم ذكرانا وإناثا ويجعل من يشاء عقيما። ኢዘን እዚ ሂባ من الله سبحانه وتعالى እዩ። ብፍልጠትካን ወላ ብጉልበትካን ወላ ብሓይልኻን ትወስዶ ነገር ኣይኮነን። እዚ ኒዕማ ካብ ረቢ ስብሓነሁ ወተዓላ እዩ። እዚ ቀዳማይ ነገር። ካልኣይ ከዓ ውላድ ዚና እዮም፣ መልክዕ እዮም ናይ ኣዱንያ። ረቢ ስብሓነሁ ወተዓላ ይብል፣ المال والبنون زينة الحياة الدنيا። ፈዚ ዚና ከዓ መልክዕ፣ ጀማል፣ እዚ ከዓኒ ንገዛእ ርእሱ ድማ ሓደ ካብቲ ኒዕማ ናይ ረቢ ስብሓነሁ ወተዓላ እዩ። ከምኡ እውን ውላድ ናትካ ንሳቶም እዮም ወረስቲ ናትካ፣ ዝወርሱኻ ብኸይር እንተ ደኣ ኸይር ምሂርካዮም፣ ወይ ዝወርሱኻ ብሸር፣ ሸር እንተ ደኣ ምሂርካዮም። لذلك ሰይድና ዘከርያ ዓለይሂ ሰላም እንታይ ኢሉ? فهب لي من لدنك وليا يرثني ويرث من آل يعقوب واجعله رب رضيا። ስለዚ ክቡራት ሰማዕትና፣ ብጣዕሚ ይጉደሱ ነይሮም ኣንብያ ብውላድ። لذلك ረቢ ስብሓነሁ ወተዓላ ንሰይድና ኢብራሂም ዓለይሂ ሰላም ውላድ ምስ ሃቦም እንታይ ኢሉ ዱዓ ገይሩ? الحمد لله الذي وهب لي على الكبر إسماعيل وإسحاق إن ربي لسميع الدعاء። ጸወታ ኣይኮነን። ሓታ ሰበይቶም እውን ብጣዕሚ ተሓጒሳ ኢላ፣ أألد وأنا عجوز وهذا بعلي شيخا إن هذا لشيء عجيب أو لشيء عجاب። ፈክቡራት ሰማዕትና፣ እምበኣር ውላድ ቀሊል ከይመስለና። لذلك ክንደይ ሰባት ኣለዉ ንውላድ ንክረኽቡ ክብሉ ኣብ ክንደይ ሓካይም ይኸዱ፣ ኣብ ክንደይ ይዛወሩ፣ ኣብ ክንደይ የብሉ። ላኪን እዞም ውላድ እዚኣቶም፣ ውላድ ረቢ እንተሂብካ ሳልሕ እንተ ደኣ ኮይኑ እዩ ዝጠቕመካ። ሰይድና መሓመድ ሰለላሁ ዐለይሂ ወሰለም ይብሉ፣ أو ولد صالح يدعو له። እንታይ ማለት እዩ? ሓደ ሰብ እንተ ደኣ ሞይቱ ብሰለስተ ነገራት ኩሉ ዓመል ናቱ ይቕጣዕ ወይቑረፅ፣ ይብተኽ፣ ኢላ ሰለስተ ነገራት። ንሳተን ከኣ صدقة جارية أو علم ينتفع به أو ولد صالح يدعو له። ባር ውላድ ሳልሕ ረቢ ተሂብካ ዱዓ ዝገብረልካ፣ እቲ ሓሰናት ናትካ እምበኣር ቀጻላይ እዩ። ውላድ ድማ ወድኻ፣ ወዲ ወድኻ፣ ወዲ ወድኻ ክሳዕ ማላ ኒሃያ ውላድ ይበሃል፣ ውላድ ይበሃል። ስለዚ ደቅና ረቢ ሳልሒን ይግበሮም። ብሽምኩምን ብሽመይን ንበዓል ሸኽ መሓመድ ዓብደላ ከረሕቡ ብህም ፈቱ። መርሓባን ሸኽ መሓመድ ዓብደላ። حياكم الله يبارك فيك. حياكم الله يا شيخ برهان. جزاكم الله خير. ከምዚ ኢልኩም ኣብዚ ስቱድዮ ክትመፁ ከለኹም ምእንትን ቃል ኣላህ ቃል ረሱሉ ክትምህሩና፣ ረቢ ስብሓን ወተዓላ እቲ ሓሰናት ኣብ ሚዛን ናትኩም ይግበሮ ንብል። ኣሚን። ክንፈቱ፣ ክንሰምዕ ንፈቱ ብዛዕባ ናይ ውላድ መካና ኣብ እስላም እንታይ ኣለዎ? ቦትኦም ሲ ብእስልምና ረቢ ስብሓን ወተዓላ እንታይ መካና ሂብዎም ውላድ? نعم. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته، وأسعد الله أيامكم باليمن والبركات. ቀዳማይ ነገር፣ እዚ ጉዳይ እዚ ኣገዳሲ ዝኾነ ጉዳይ እዩ። በዚ ሓደ ግዜ ተራኺብና ብኡ ዝውዳእ እውን ኣይኮነን። ክንደይ መዓልትታት ከድልዮ እዩ፣ ክንደይ ግዜ ከድልዮ እዩ። ሊኣኑ እቲ ጉዳይ ደሎ ሕጂ እንድሕር ርኢናዮ፣ ከምቲ ናይ ቀደም ኣይኮነን ደሎ፣ ብዙሕ ተቐይሩ እዩ ተረኺብዎ ደሎ። ስለዚ ብዛዕባ ናይዚ ጉዳይ እዚ ብዙሕ ክንዘራረብ ኣድላይ እዩ። ካልኣይ፣ ብዛዕባ ናይ ውላድ ረብል ዓለሚን እንታይ ዝኣመሰለ ተኣሽሙ መቃም ሂብዎም ኣሎ ኣብ ልዕሊ ወለዲ፣ ወይ ድማኒ ነቲ ናይ እስልምና ጉዳይ ኮይኑ፣ ወይ ናይቲ ፍርያት ቀጻሊ ኮይኑ። ብጠቢዓት ልሓል፣ ድኾነ ወዲ ሰብ ንበይኑ ክኸውን ከሎ፣ ዳኢመን ደጋፊን ሓጋዝን የድልዮ እዩ። ድኾነ ኮይኑ ድማኒ ካባኻ ዝተፈላለዩ ተደይ ኮይኖም ብዝያዳ ክድግፉኻ፣ እሳቶም ክኣልዩኻ ተደይ ኮይኖም፣ ካልእ ክንድቲ ክኾነካ ኣይክእልን እዩ። ስለዚ ቀዳማይ ነገር እቲ ኣገዳሲ ዝኾነ ጉዳይ ኣብ ናይ ውላድ እንታይ ኣሎ ተበልና፣ ቀዳማይ ደገፌት ዝገብርሉ ንወዲ ሰብ ውላዱ እዮም። ሰዋእን ኣዋልድ ኮይነን ወይ ኣወዳት ኮይኖም፣ እዚኦም ንወለዶም ዝድግፉ እዚኦም ውላድ እዮም። ካልኣይ ነገር ድማ ድኾነ ወዲ ሰብ እንድሕር ተወሊዱ ዓብዩ ኣብ ድብጻሕ በጺሑ፣ እንድሕር ኣብ መርዓ እንድሕር ደይኣተወ፣ ኣብ ውላድ እንድሕር ደይኣተወ፣ እቲ ፍርያት ናቱ ይቑረጽ ኣሎ ማለት እዩ። ስለዚ እቲ ፍርያት ናቱ ክቕጽል ምእንታን እንታይ ገይርና ረብል ዓለሚን? መርዓ ትምርዓው፣ ውላድ ትወልድ፣ እቶም ውላድካ ድማ እንዳወለዱ እቲ ፍርያት ናትካ እንዳቐጸለ ይኸይድ ክሳብ ኣብ ድብጻሕ ዝበጽሕ። ስለዚ ሰይድና ኣደም ዓለይሂ ሰላቱ ወሰላም ምስ ስትና ሓዋ ምስ ወረዱ፣ እንድሕር ካይወለዱ እንድሕር ኣሕሊፎሞ፣ እዚ ዓለም እዚ ኣይምተረኸበን ነይሩ ማለት እዩ። ስለዚ ረብል ዓለሚን እንታይ ገይሩሎም? ናይ ውላድ መንገዲ ገይሩሎም። ወሊዶም፣ እቶም ውላዶም እንዳወለዱ፣ እንዳወለዱ፣ እቲ ፍርያት ናይ ሰይድና ኣደም ኣብ ዝብጻሕ በጺሑ ኣሎ ማለት እዩ። ነዚ ዲን ኣልእስላም እዚ ድማኒ ብዝያዳ ከብርትዖን ከደልድሎን ዝኽእል ድማኒ ተኣሽሙ ውላድ እዮም። ስለዚ ሰይድና መሓመድ ዓለይሂ ሰላቱ ወሰላም ንወዲ ተባዕታይ ክትምርዓው እንድሕር ደሊኻ ስኒ፣ እታ ወላድ ዝኾነት ጓል ኣንስተይቲ ንዓኣ ሕረ ኢኻ። ንምንታይ? ጽባሕ ንግሆ ሰይድና መሓመድ ዓለይሂ ሰላቱ ኣብ የውም ኣልቅያማ ብእመቶም ብምብዝሖም ምእንትን ክፋኸሩ። قال عليه الصلاة والسلام: تزوجوا الودود الولود، فإني مكاثر بكم الأمم يوم القيامة. እቲ ኡመት ናይ ሙሓመድ ዓለይሂ ሰላቱ ወሰላም ስኒ ብዙሑን ብርኩትን ክኸውን ምእንታን። ስለዚ በጀካ ምውላድ ተደይ ኮይኑ ካልእ ተኣሽሙ ኡማ ናይ ሰይድና መሓመድ ዓለይሂ ሰላም ከብዝሖን ከፋርዮን እወ፣ ዝኽእል ኣነ የለን እንታይ ማለት። ክሓትት ደልየ፣ ሓውና ዓብደላ፣ ብዛዕባ ዝበልካዮ ልክዕ እዩ፣ ወዲ ሰብ ክፈሪ ኣለዎ። ላኪን እቲ ሕቁቅ ናቶም ረቢ ዝሃቦም እቶም ውላድ፣ ውላድ ረቢ ሂብካ፣ እንታይ እዩ ሓቁ? ያኒ፣ የረ ተዘኻኽሩና፣ መሰለን ሓቁ፣ ሳሊሓ ኣደ ክተምፅኣሉ። ጠብዓን ኣብዚ ሸነኽ እዚ እኳ ይምክን እቲ ሕቶ ይምክን ናብኡታት ዘብል ኣይኮነን፣ ግን ጠብዓን ኣብዚ ናይ ሕቁቅ፣ ተኣሽሙ ግቡእ ናይ ውላድና እንታይ እዩ ተበልና፣ እቲ ግቡእ ምስ ወለድካ ኣይኮነን ዝጅምር። ክርዳእና ዘለና፣ ኩላና ክርዳእና ምእንታን፣ እቲ ግቡእ ናይ ውላድና ካይመፁ ከለዉ እዩ ክጅምር ዘለዎ። ከመይ ገይሩ ክጅምር ኣሎ ተበልና፣ ብመሰረቱ ሓደ ወዲ ሰብ ወይ ሓንቲ ጓል ሰብ ንሕር ክምርዓው ደልዮም፣ ካይተመርዓው ከለዉ ቀዳማይ ነገር ብነብሶም ክጅምሩ ኣለዎም። ጠብዓን ካይተመርዓኻ ከለኻ ክንደይ ልምዲ ይህልወካ፣ ክንደይ ፀይቂ ስራሕ ትሰርሖ ይህልወካ፣ እዚ ኩሉ ክተፃርዮ ኣለካ። ሊኣኑ እሱ እንድሕር ሓዚልካዮ መፂኻ፣ እቲ ውላድካ ዝውለድ ዘሎ ንዕኡ ክሪኦ እዩ። ኣቦይ ገይርዎ፣ ኣደይ ገይራቶ ኢሉ ድማኒ ክስዕበካ ክእል ስለ ዝኾነ፣ ቀዳማይ ነገር እቲ ነብስኻ፣ እቲ ተኣሽሙ፣ እቲ ያ ሰላም። ምንቅስቃስካስ ክተፃርዮ ኣለካ፣ ቀዳማይ። ያ ሰላም፣ ያ ሰላም። ካልኣይ ነገር፣ ኣድላይ ዝኾነ ነገር ድማኒ፣ ኣመራርፃ ክንክእል ኣለና። ንምንታይ ኢኻ ትመርፅ ዘለኻ? ንምንታይ ኢኻ ትምርዓው ዘለኻ? እዚ ክፍለጥ ኣሎ። ጠብዓን ናይ ስምዒት ጉዳይ ኢሉ ዝምርዓው ብዙሕ ሰብ እዩ። ንስምዒቱ ክፍፅም ኢሉ ዝምርዓው ኣሎ። እወ፣ ላኪን እንታ ናይ ስምዒት ጉዳይ፣ ያዕኒ እቲ ጉዳይ ናታ ስኒ ኣብ ጸቢብ ነገር እዩ፣ ያዕኒ ገፊሕ ኣይኮነን። እቲ ካልእ ክንደይ ዝኣመሰለ ሓላፍነት ስለ ዘሎ፣ ስለዚ ክንመርፅ ከለና እዛ ጓል ሰብ እዚኣ ፅባሕ ምሳይ ኮይና ክትሕግዘኒ፣ ምሳይ ኮይና ደቅና ከነዕብዮም፣ በቲ ኣነ ዝግደሰሉ ክትግደስ፣ በቲ ኣስላማዊ ዝኾነ ኣተዓባብያ ኮይና ክትዕቢ ምሳይ ኢለ ከምኡ ዝኣመሰለት ሰብ ንዓይ ትጠቅም ከብል። ስለዚ ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎምና? تنكح المرأة لأربع ኢሎምና። ንኣርባዕተ ጉዳይ፣ ካብዘን ኣርባዕተ ዝትወፅእ ጓል ኣንስተይቲ የላን። ያዕኒ ክትምርዓው ከለኻ ስኒ ሓንቲ ካብዚኣትን ክትሕዝ ኣለኻ ማለት እዩ። قال لمالها፣ ገንዘብ ስለ ዘለዋ፣ ولجمالها፣ መልክዐኛ ስለ ዝኾነት፣ ولحسبها፣ ጓለባት ስለ ዝኾነት፣ ولدينها። ጠብዓን እንታይ እዩ ዝብለካ ዑለማ እንታይ ይብላ? እዎ፣ ወላ ሓንቲ የለን፣ ምንም የለን። ክትምርዓው ትኽእል ኢኻ፣ ምእንቲ ገንዘብ ኢልካ፣ ምእንቲ እዚ ኩሉ ኢልካ ክትምርዓው ትኽእል። ላኪን እቲ ዝበለፀ እንታይ እዩ? قال عليه الصلاة والسلام: فاظفر بذات الدين تربت يداك. وفي رواية: فاظفر بذات الدين والخلق تربت يداك. ያዕኒ እዛ ሰብ እዚኣ ዲን ዘለዋ ጠባየኛ ዝኾነት ሰብ ተምርዓው ምእንትን ናይ ሎማዓንትን ናይ ፅባሕን ትኸውን ጓል ኣንስተይቲ ክትወስድ። ንሕር يعطيك العافية ዘይበልካ ሸኽ ኣብ መሓመድ። ካልእ ክትበፅሕ ኢኻ ማለት እዩ። يعطيك العافية ሸኽ መሓመድ። ሸኽ ዓብዱልዓዚዝ ዓጣ፣ ምሳና ኣለኹም? ኣሰይ፣ ማሻ نعم ኣላህ። شيخنا، السلام. السلام عليكم ማሻ ኣላህ። ورحمة الله وبركاته. ነዊርኩም፣ ማሻ ኣላህ። ورحمة الله وبركاته. መላኢከተ ራሕማን ትመስሉ። ማሻ ኣላህ። መሻይኽና ንሰምዕ ኣለና፣ ንፍየድ ኣለና፣ ማሻ ኣላህ። ትድሕድሕዎ ኣለኹም። ማሻ ኣላህ። ረቢ ወሰኩም ሸኽ ዓብዱልዓዚዝ። ሸኽ መሓመድ ዓብደላ ነዊሮምና፣ ረቢ ነውሮም። ብዛዕባ ናይ ኣገዳሲ ድጎነ ነጥብታት ውላድ፣ ያዕኒ፣ እቲ ነገራት ክግባእ ዝግብኦ ብዛዕባ ናይ ውላድ ሸኽ መሓመድ ዓብደላ ኢሉ፣ ኣወለን እቲ ኣቦ ሳልሕ ክኸውን ኣለዎ። ምእንትን ሳልሕ ተኾይኑ እቲ ሰላሕ ናቱ ክጥቀመሉ ክእል ውላዱ ኢሉ። ካልኣይ ድማ ኣደ ድማ ሳሊሓ ክትከውን ኣለዋ። ክሓሪ እንከሎ፣ ኣቦ ቅድሚ ምምርዓዉ ሳሊሓ ክሓሪ ኣለዎ። ሕጂ ካልእ ነገራት ተልዩ ድማ ካባኻትኩም ንሰምዕ ሸኽ ዓብዱልዓዚዝ፣ እቲ ዝግብኦ ቆልዓ ሓቅ ናቱ ካብ ወለዱ እንታይ እዩ ዝግብኦ ቅድሚ ምዕባዩ? ለኣኑ ሕቆኡ እንድሕር ድልዲሉ ንኽትዕርዮ ሰዓብ እዩ። ላኪን ጌና እቲ ቆልዓ ከይተወለደ ከሎ ዝግብኦ ሓቂሲ እንታይ እዩ? ነውሩና፣ ረቢ ነውርኩም ሸኽ ዓብዱልዓዚዝ። الحمد لله رب العالمين، وصلى الله وسلم وبارك على عبده ورسوله الأمين وعلى آله وصحبه ومن تبعهم بإحسان إلى يوم الدين. رب اشرح لي صدري ويسر لي أمري واحلل عقدة من لساني يفقه قولي. ما شاء الله፣ ከምቲ ዝበሎ ሼኽና ሼኽ መሓመድ ዓብደላ፣ ጠብዓን ወፍይዎ እዩ እዚ ነገር እዚ። ላኪን ካብቲ ክብል ዝደሊ ከምቲ ነቢይ ሰለላሁ ዐለይሂ ወሰለም ዝተዋሰየና ሰብ፣ እቲ ሰብኣይን ሰበይትን ምስ ርካባዊ ስጋ ክገብሩ ከለዉ ዱዓ ኣሎ ዝብሎ። الرجل فإن النبي صلى الله عليه وسلم ኢልዎ፣ እዚ ዱዓ እዚ እንድሕር ኢልካ፣ إذا كتب بينهما ولد أو ውላድ ማለት لم يمسه شيطان። يا سلام። እዚ ካብቲ ሕቁቕ ናቱ ማለት እዩ። ሕጂ እስኻ እቲ ዝክር اللهم جنبنا الشيطان وجنب الشيطان ما رزقتنا። እዚ ድማ እንታይ የረድኣና? ሸይጣን ኣብ ኩሉ ነገር እንድሕር ብረቢ ስብሓነ ወተዓላ ዘይሰመና ዘይዘከርና ይሻርከና ከም ምዃኑ ክንርዳእ ኣለና። ሓታ ብሰበይትና። يا سلام، يا سلام، يا نعم. سلام. لذلك እስኻ ሕጂ እዚኣ ዱዓ ክትገብር ከለኻ እዚ ካብቲ من الأشياء اللي እስኻ ነቲ ወድኻ ሓቁ ትህቦ ዘለኻ ማለት እዩ። ዝተወለደ ማለት እዩ፣ ጓል ኮይና ወላ ተባዕታይ ኮይኑ ማለት። نعم. ካብቲ ሕቁቕ ናቱ ድማኒ ክውለድ ከሎ ጥዑም ሽም ክትህቦ። يا سلام. يا سلام. ዘይሓፍረሉ ኣብ ዝኾነ ኸይዱ፣ ያዕኒ እቲ ሽምሲ ከመይ ክኸውን ኣለዎ? ዓለማዊ ሽም ክኸውን ኣለዎ። ኣብ ዝኾነ ሰለላሁ ዐለይሂ ወሰለም ብሽም መሓመድ ክትስምዮ፣ ኣሕመድ፣ ዓብደላ፣ ዓሊ ወሃከዛ። ዓብደልዓዚዝ። ክትስምዮ ከለኻ ዓብደልዓዚዝ ኣብ ዝኸዶ፣ እዚ ካሰተን እዚ أسماء الله الحسنى ጌርካ ክትስምዮ ከለኻ تعبده لله جل وعلا ከምቲ النبي صلى الله عليه وسلم ዝበሎ ብርሃን ከ خير الأسماء أحب الأسماء إلى الله إيش؟ عبد الله وعبد الرحمن وأصدقها الحارث وهمام. فعبد الله وعبد الرحمن ከምዚ እንዳበልካ ክትሰምዮ ወዘተ ማለት እዩ። ካብቲ ሕቁቕ ናይቲ ውላድካ እውን ከዛሊክ ምስ ተወለደ ካባኻ ጥዑም ዘረባ ጥራሕ ክሰምዕ፣ ካብ ኣዲኡ ላ ክትፀርፍ፣ ላ ክትረግም፣ ላ ዝኾነ ፀያፍ ዝኾነ ዘረባታት ዘሎ እዚ ኩሉ ክሰምዖ የብሉን። ወላ ብንእሽትኡ እንከሎ በል ይብሉኻ፣ እቲ ቆልዓ ኣብ ከብዲ ኣዲኡ እንከሎ፣ ጥንሲ እንከሎ፣ እንታይ ይብሉኻ? ኩሉ ሻዕ ቁርኣን ኣስራሓሉ። ሊኣኑ ተእሲር ይገብረሉ እዩ ነቲ ቆልዓ እውን እቲ ጀኒን ኣብ ከብዲ ኣዲኡ ዘሎ፣ خاصة بعد نفخ الروح. فكذلك ካብቲ ሕቁቕ ናቱ ቁርኣን ከተዕልሞ፣ መጀመርታ ኣፉ ክኸፍት እንከሎ ብቁርኣን ኣልፋቲሓ ከተምህሮ፣ ብስሚላህ ኣዝካር ከተምህሮ፣ ሽቓ ክኣቱ ከሎ ከምዚ ኢልካ ዱዓ ግበር፣ ክትድቅስ እንከለኻ ከምዚ በል፣ ክትበልዕ እንከለኻ ብስሚላህ በል፣ በልዕ ወዲእካ ኸ ኣልሓምዱሊላህ በል። እዚ ኩሉ ሕጂ ምንታይ ይኸይድ ኣሎ? ኣብ ኣዝካር مع الله جل وعلا ቀትሩ፣ ብልዑ፣ መስትኡ፣ أكرمكم الله ንሽቓቕ ክኸይድ ከሎ፣ ካብ ሽቓቕ ክወፅእ ከሎ፣ ኩሉ ነገራቱ ምስ ረቢ እንድሕር ኮይኑ እንታይ ይበሃል ኮይኑ፣ እዚ من أحسن أنواع التربية እዩ والهداية على الله سبحانه وتعالى. ረቢ ስብሓነሁ ወተዓላ እቲ መንገዲ፣ حتى النبي صلى الله عليه وسلم في الحديث እንታይ ኢልዎ ነቲ ቆልዓ? قال عليه الصلاة والسلام: يا غلام، سم الله وكل بيمينك وكل مما يليك. ቆልዓ እዩ። هذا ابن أم سلمة رضي الله عنها، ربيب النبي صلى الله عليه وسلم، يعني ኣብ ትሕቲ ነቢ صلى الله عليه وسلم ዝዓቢ ዝነበረ እዩ፣ ካብ ሰበይቶም ኡም ሰለማ رضي الله عنها። ሕጂ ብቆልዑ ከሎ ካብቲ ኣገዳሲ ዝኾነ ነገራት፣ እዚ ቆልዓ ይርዳእን እዩ ክንብል የብልናን። እቲ ቆልዓ ይርዳእ እዩ። ዝሃብካዮ ጽን ኢሉ ሰምዕ፣ خاصة في البداية ጽን ኢሉ ሰምዕ። ከምታ ትብላ እስኻ ብዝኾነ ቋንቋ፣ ብዝኾነ ቋንቋ ርኢኻ፣ ሕጂ እቲ እንግሊዛዊን ዝኾነ ብእንግሊዝ ዝዛረብ፣ ብትግርኛ ብትግርኛ ዝዛረብ፣ ብትግሬ ትግሬ ዝዛረብ፣ ብዓረብ ወዘተ፣ ኩሉ ዋሕድ ካብ ኣቦኡን ካብ ኣዲኡን እታ ቃል ትወፅእ ይወስዳ እዩ። ስለዚ ኩሉ ሻዕ ጥዑም ቃል፣ ፅቡቕ ቃል፣ ምዕሩግ ቃላት ክንህቦ ኣለና ምእንታን እዚ ተርቢያ ክኾነሉ። طيب، جزاك الله خير ሸኽ ዓብዱልዓዚዝ። ምሳና ኩን፣ ኣርሒቕካ ኣይትኺድ፣ ተድልየና ኢኻ። بارك الله فيك። ሸኽ መሓመድ ዓብደላ፣ ተዛሪብና ብዛዕባ ናይ ኣገዳሲ ዝኾነ ሕቁቕ ናይ ውላድ፣ ከምዝን ከምዝን ኢልኩም ተዛሪብኩም። ሕጂ እቲ ተርቢያ እንተ ደኣ እቲ ቆልዓ ተወሊዱ ንሀለ ክዓቢ ጀሚሩ፣ እቲ ዓንድታት ነገራት ትብሎ፣ ግዴታ ይኮይነና ንደቅና ንሕና ፅቡቅ ጌርና ክንዕብዮም ትብሎ ነገራት ሲ ኣብዚ ነገር እዚ ካብ ኪታብ ወሱና እንዳቀራእካ እንዳንበብካ ክትነውረና ንፈቱ። እንታይ ኣሎ ምስለካ ሸኽ ብርሃን፣ እዘን ክጠቕሰን ዝፀንሐ ሸኽ ዓብዱልዓዚዝ፣ ገሊኡ ሰብ እንታይ ኣለዎ፣ ያኒ ዱዓ ተገበረ ተደይገብር እንታይ ኣለዎ ይብል። ከምኡ ዝብል፣ ከምኡ ዝሓስብ ሰብ ኣይሰኣንን እዩ። ሽም ሓሪኻሉ ዋላ ይሓርኻሉ እንታይ ሽግር ኣሎ? ከምኡታት ዝብል ሰብ ኣሎ። እዚ ካብቲ ኣብ መሰረት ክትጅምር ከለኻ እዚ ኣገዳሲ ዝኾነ ናይ ተርቢያ እዩ። ሊኣኑ ንውላድካ ፅቡቕ ሽም ንሕድ ይሓርኻሉ፣ ፅባሕ ንግሆ ምምኪን ኣብ መርገም ክኣቱ ክእል እዩ ዝቆልዓ እዚ። እቲ ሽሙ ክፍኣት ከምፃሉ ክእል እዩ። ኩልማ ክፍኣት ኣምፂሉ ድማኒ እንታይ እዩ ዝብል? ወለደ እዮም ደይ ያኒ ኣቢሎምን በዲሎምን ክብል ይኽእል እዩ። እዚ ዱዓ እዚ ንሕድ ደይ ገበረ ንሰበይቱ ክራኸባ ከሎ እንድሕር ሸይጣን ለኺፍዎ፣ ያኒ ለኪዕ ክወፅእ ይኽእል እዩ። ስለዚ እዚ ጉዳይ እዚ ኣገዳሲ ከም ምዃኑ ክፈልጥ ኣለና። ጠይብ፣ ኣብ ልዕሊ እዚ ኩሉ እዚ ረቢ ልዓለሚን ስብሓን ወተዓላ እንታይ ይብለና ኣብ ቁርኣን? እዚ ኣያ እዚ ፅቡቅ ጌርና ነስተውዕለሉ እሞኒ፣ ፅቡቅ ጌርና ያኒ ኣብ ሓሳባትና ነእትዎ። ረቢ ልዓለሚን እንታይ ይብል? ያ ኣዩሃ ለዚነ ኣመኑ ቁ ኣንፉሰኩም ወኣህሊኩም ናራ። እንታይ እዩ ዝብል ኣሎ? ኣንቱም ኢማን ዘለኩም፣ ብረቢ ልዓለሚን ዝኣመንኩም፣ ብሰይድና ሙሓመድ ሰለላሁ ዐለይሂ ወሰለም ሓቀኛ ኢልኩም ዝመስከርኩም፣ እዚ ጉዳይ እዚ ኣስተውዕልሉ። እንታይ እዩ እዚ ጉዳይ እዚ ያ ረብ? ወቁ ኣንፉሰኩም ወኣህሊኩም፣ ያኒ ንዓኻትኩምን ንደቅኹም ሲ መከላኸሊ ግበሩ። መከላኸሊ ካብ ምንታይ? ቃል ቁ ኣንፉሰኩም ወኣህሊኩም ናራ፣ ካብ ጀሃነም ስኒ መከላኸሊ ግበሩ። ሕራይ እንታይ ከመይ ጌርና ኢና? ኣነስ ናይ ነብሰይ ኣነ ነብሰይ ይቋፃፀራ ስለ ዝኾንኩ መከላኸሊ ክገብር እየ። ንረቢ ልዓለሚን ክእዘዞ እየ፣ በቲ ዝኸልከለኒ ድማ ክኽልከል እየ። ግን እዞም ውላደይ ከ እንታይ እቲና ኣነ? ኩሉና ናቱ። እወ፣ እዞም ውላድካ እዚኣቶም ፅቡቕ ጌርካ እንድሕር ክትስርቶም እንድሕር ደይከኣልካ፣ ዞርሞ ዞርሞ ገዲፍካዮም፣ ኣብ ድላዮም ክኣትዉ፣ ከም ድላዮም ክወፁ፣ ድላዮም ክበልዑ፣ ድላዮም ክሰትዩ፣ ድላዮም ክዛረቡ፣ ድላዮም ክሪኡ፣ እንድሕር ከምኡ ገዲፍካዮም፣ ቆልዓ ከም ዘዕበኻዮ እዩ። ዓረብ እንታይ ይብሉ? ወየንሸኡ ናሽኡ ልፍትያኒ ፊና ዓላ ማ ካነ ዓወደሁ ኣቡሁ። ከከም ዘዕበኻዮ። ዳሕራይ ኣብቲ መጨረሽታ እዚ ውላድካ እዚ ዓቢ ሰብ ምስ ኮነ፣ መንገዲ ሒዙ ኣይሓዘን፣ እዚ ናይ ረቢ ልዓለሚን ጉዳይ እዩ። እስኻ ናትካ ጉዳይ፣ እቲ ሓበሬታ ረቢ ልዓለሚን ዝኣዘዞ፣ እሱ ነዚ ቆልዓ እዚ ክትሕብሮ ኣለካ። ስለዚ ሰይድና መሓመድ ዓለይሂ ሰላቱ ወሰላም እንታይ ኢሎምና? ኩልኩም ራዒን ወኩልኩም መስኡሉን ዓን ረዕየቲ። ልክዕ ከም ጓሳ ኢኻ። ፅቡቕ። ርኢኻ ኣለኻ፣ ጓሳ ኣጣል ሒዙ ክኸይድ ከሎ፣ ባዕለን ፍለጣ ተገዲፎ እንታይ ክኾና እየን? ገሊአን ክፀድፋ እየን፣ ገሊአን ዝብኢ መፂኡ ክበልዐን እዩ ማለት እዩ። ግን እንድሕር ተኻናኺንካየን ኣስተውዒልካለን ከ ኣብ መድረኽ ኣማን ክተብፅሐን ኢኻ ማለት እዩ። ስለዚ እዞም ውላድና እዚኣቶም እውን ንሕና ልክዕ ከም ንዓኣቶም ከም ጓሳ ኢና ንሕና ክንኣልዮም፣ ክንጥንቀቐሎም፣ ፅቡቕ ኣተዓባብያ ክንዕብዮም፣ ያኒ ኣብነት ክንኮኖም ንሕና። ሕራይ፣ እዚ ሕጂ ዝበልካዮ ሸኽ መሓመድ፣ ብሓፋሹ ዘረባ ፅቡቕ እዩ። ወላኪን ንምፃእ ኣብ ሕብረተሰብና፣ ንምፃእ ሕጂ ኣብቲ ዋቅዕ ንሕና። እዚታት ዘረባታት ሰምዕዎ እዮም። ግን እዋን ሰላት ክኸውን ከሎ ውላድ ኣብ ክንዲ እዋን ሰላት እዩ ኣኺሉ ገዲፉ፣ ዝገደፈ ገዲፉ ዝኸይድ ዝሰግድ ኮፍ ኢሉ መሰለን ፕሌይስቴሽን ይፃወት ወይ ኩዕሶ ይርኢ። ኣብዚ እንታይ ርእይቶ ትህብ? ሓደ፣ እታ ቆልዓ ድማ ኣብ ክንዲ ነዲኣ ጣኢዓ ትኸውን ኣብቲ ገዛ መሰለን፣ ኣብቲ ናይ ስራሕ ገዛ እቲ ጣዓ ናይ ዋሊደይን ክቡር ከም ምዃኑ ብዙሕ ኣይትግደስን። እታ ኣደ ንገዛእ ርእሳ ብዛዕባ እህትማማት ናይ ቁርኣን ከሪም፣ ቆልዓ ቁርኣን ንኽሓፍዘላ፣ ዓዲ ነገር ትሪኦ፣ ግን ትምህርቲ ክመሃረላ ወይ እንግሊዝ ክፈልጠላ፣ ዓቢ ነገር ትሪኦ። ሕጂ ነዚ ዓዲ ትሪኦ፣ ነዚ ዓቢ ነገር ትሪኦ። ኣብዚታት ነገር ሕጂ እቲ ውላድ ክርኢ እንከሎ ወለዱ ንትምህርቲ ተረኣ ኮይኑ ካብታ ሰዓቱ ኣይድንጉይን እዩ በፍጹም። ትምህርቲ ኣኺሉ ክሳዕ ኣቢልካ እንታይ ዲኻ ኣለካ ኢልካ ክንደይ ቋይቂ ብክንደይ ተኣሽሙ ኣብ ሰዓቱ ኣብታ ባስ ናቱ ይርከብ። ላኪን ሰላት ኣሕሊፉ ግደፎ ደሓን ደቂሱ እዩ ዘሎ፣ ደኺሙ እዩ መፂኡ፣ ደሓን ኣብሎ ምስ እዚታት ኣሎ። ሕጂ እዚ ተርቢያ ካብ ወለዲ ምዃኑ፣ ያ ኣዩሃ ለዚነ ኣመኑ ቁ ኣንፉሰኩም ኣህሊኩም ናራ እንድኻ ኣምፂካያ። እወ፣ ነዚ ነገር እዚ እንታይ ምዕዶ ትህበና? እወ፣ እንታይ እዩ ዘሎ ምስለካ? ንሕና ኣብቲ ኣረዳድኣ ብዙሕ ሽግር ኣለና። ገሊኡ ሰብ እንታይ ይመስሎ? ነዚ ሰላት እንድሕር ትግደስ ኮንካ፣ እቲ ውላድና ሰብኣን ጓል ኮይና ዋላ ወዲ ኮይኑ፣ ኣብቲ ረብል ዓለሚን ዝኣዘዞ መድረኽ ኣብኡ ክውዕሉ፣ ነዚ ተገዳስነት ኣልዒልካ ተገዳስነት ትገብሮ ከለኻ ስኒ ነቲ ካልእ ጉዳይ ብሸለልትነት ረኣዮ ትብሎም ዘለኻ ኮይኑ ይስምዖም። ስለዚ እንታይ ይገብሩ? እሳቶም እንታይ እዮም ዝገብሩ ዘሎ ምስለካ? እቲ ናይ መሳልሕ ኣዱንያ ንዑ ብዓቢ ረኣያ ርእይዎ ኣለዉ። እቲ መሳልሕ ኣልኣኺራ ንጽባሕ ንግሆ ዝኸውን ድማኒ፣ እቲ ናይ መጨረሽታ ዓለም ዝኸውን ድማኒ ንዑ ብሸለልትነት ርእይዎ ኣለዉ። ንምንታይ ኮይኖም እዮም እዚ? መሳልሕ ኣልኣኺራ መሳልሕ ናይ ኣዱንያ ኣይጥምትን ድዩ? ላ፣ ላ፣ ላ። እሞ እሱ እኳ እዚ፣ እቲ ሕማቕ ኣረዳድኣ፣ እዋ። እቲ ሕማቕ ኣረዳድኣ ሰብ ዝርድኦ ዘሎ ስኒ፣ እዋኒ። ከምዚ ገይሩ ስለ ዝወስዶ ስለ ዘሎ እዩ። ሓቅኻ። ግን እንታይ ኢና ንብል ምስለካ? ረብል ዓለሚን ኣዱንያን ኣኺራን ኣብ ኢዱ እያ። እወ። ሓደ። ካልኣይ፣ ተገዳስነት ናይ ኣዱንያ ከለውካ፣ ናይ ኣኺራ ከለውካ ከሎ፣ ተገዳስነት ናይ ኣዱንያ ግደፎ ማለት ኣይኮነን። ግን ዳኢመን እቲ ናይ መጨረሽታ ናይ መዋእልትኻ፣ ናይ መጨረሽታ ኣኺራኻ ዘብል ንዑ ብዝያዳ ክትሪኦ ኣድላይ ከም ምዃኑ እዚ ካብ ክንደይ ሰብ ይሓልፍ እዩ። ላኪን ኣነ እንታይ እዩ ዝብል፣ ስምዑ ክቡራት ኣሕዋትን ኣሓትን፣ ደቅና ሰላት ተገዲስና ክንዕልሞም ከለና፣ ተገዲስና ባዕልና ብኢድና ክንወስዶም ከለና፣ ተገዲስና ኣድላይ ከም ምዃኑ ልክዕ ከም ብልዕን ከም ምስታይን ከም ምዃኑ እዚ ንሕር ኣመሓላሊፍናሎም፣ ጽባሕ ንጎ እውን ጽባሕ ተስእ ክንብሎ ኣይድልየናን እዩ። ከምኡ ማለት ድማኒ እንግሊዝ ኣይንዓልሞ ንወድና ማለት ኣይኮነን፣ ንቤት ትምህርቲ ኣይንገደሰሉ ማለት ኣይኮነን። እወ፣ ልክዕ ከምታ ናይ ቤት ትምህርቲ ንግደስ ዘለና፣ ናይ ቋንቋ እንግሊዝ ክንዕልሞም ንግደስ ዘለና፣ ደስታ ክነእትወሎም፣ ክጻወቱ ከነብሉ ኢልና ኩሉ ነገር ነምጻሉ ዘለና፣ ክንድኡ ተደይ ኮይኑ ካብኡ ዝለዓለ ክኸውን ኣለዎ ብዛዕባ ናይ ኣኺራ ናቶም። ሊኣኑ እዚ ቆልዓ እዚ መንገዲ ረብል ዓለሚን ተሒዙ ነብኡን ነዲኡን ኣብ ርእሱ ተሰኪምዎም ክሓልፍ እዩ ማለት እዩ። ላኪን እንድሕር ናይ ኣኺራ እንድሕር ዘይብሉ ኮይኑ፣ ብሸለልትነት እንድሕር ሪኡ ኮይኑ፣ ጽባሕ ንግሆ ያኒ ቀዳማይ ሰብ፣ ነብኡን ነዲኡን ድግልፎም፣ ነብኡን ነዲኡን ብሕማቕ ኣረኣእያ ዝሪኦም ንሱ እዩ። እዚ እዩ ማለት ጠይብ፣ እዩ። ጀዛከላህ ኸይር። ሼኽ ዓብዱልዓዚዝ፣ ኣለኹም ምሳና? ኣለና ሸኸይ። ያ ኑር ኣልወጅሂ። ሼኽ ዓብዱልዓዚዝ፣ ኣነ ሓደ ግዜ እንታይ ሰሚዐ ኣብ መቕጣዕ ወብጣዕሚ ዓጂባትኒ ኢሉ ሓደ መምህር እዩ። ካብቶም ተማሃሮ ናተይ ሰለስተ ውላድ ኣለዉ፣ ብጣዕሚ ኩሉ ሻዕ ቀዳሞት ቀዳሞት ዝወፁ፣ ኣብቲ ዲኖም ላዕሊ፣ ኣብ ቁርኣኖም ላዕሊ፣ ኣብቲ ትምህርቶም ከዓ ላዕሊ። ሕጂ እዚኣቶም ሲ ከመይ እዮም ማሻኣላህ ኣብዚ ደረጃ እዚ በፂሖም ዘለዉ ኢለ ምስ ሓተትኩ፣ ነቦኦም ፀዊዐዮም ኢልካ። ኣቦኦም ምስ መፀ፣ ያ ኣኺ ንስኻ ሲ እንታይ ኢኻ ትገብር? ኣብ መንጎኻን ኣብ መንጎ ረብን ሲ እንታይ ስር ኣለካ? እዞም ኩሎም ተምሃሮ ብጀካ ደቅኻ ማሻኣላህ ተባረከላህ ካልኦት ዓዲን እዮም። ላኪን ውላድካ ማሻኣላህ ኢሉ፣ ወላሂ ኣነ ሓንቲ ነገር ኣይገብርን እየ። ወላኪን ስብሓንላህ ይብል፣ ዑምረይ ኢሉ ሰጊደሲ ዱዓ ከይገበርኩ ንደቀይ ላ ይምክን ካብ ሰላት ናተይ ክፍደስ ሓንቲ። ካልኣይ ዑምረይ ኢሉ ንደቀይ ብጀካ ሓላል ሓራም ኣብሊዐዮም ኣይፈትውን ኢሉ። እወ፣ ብጀካ ሓላል እምበረይ ሓራም ኣብ ነብሶም ኣእትየሎም ኣይፈልጥን ኢሉ። ሳልሰይቲ ከዓ ተዛሪቡ ረሲዐያ ብሰራሓ። ሕጂ ኣብዚታ እንታይ ትህበና ርእይቶ ሸኽ ዓብዱልዓዚዝ? ዘኪርካዮ እውን ንስኻ ትነግረና ኢኻ። ባረከላህ ፊክ። ካብቲ ኣገዳስነት ዝኾነ ንቃጥ እውን መስኣለት እስኻ ኣስላመይቲ ክትምርዓው። ያኒ ኣነ ይምኪን ገሊኦም እፈልጥ ኣሕዋት፣ ያኒ እቲ እስላማይ ንክስታነይቲ ክምርዓው ከሎ እቲ ቆልዓ እንታይ ይኸውን? ኣብ ማእከል ይጠፍእ። በዚ ኣቦኡ ኣስላማይ ይሪኦ፣ ይሰግድ፣ ይፀውም የብል። በቲ ድማ ኣዲኡ ክርስትያን ኮይና እሳ ናይቲ ሃይማኖታ ትገብር። ወኢን ካን ኣብ ሸርዓ ልእስላም ኪታብያ ክትምርዓው ሓላል፣ ላኪን እዚ ንወድኻ ዘጥፍእ እዩ። ሓደ ዓርክና ነይሩ ከምኡ፣ ሓደ ሰምዓሉ ክንደይ፣ ያኒ ኣይንዓዲ ንግዳም ይተርፍ እቲ ቆልዓ ዳሕራይ። ሸኪ ይኾኖ፣ እንድሕር ሓታ እንተዘይሙ ናብ እስላማይ ኮይኑ ወይ ድማ ናብቲ ክርስትያን ናብ ኣዲኡ ኸይድ። እስኻ ሕጂ እዚ ካብቲ ኣገዳስነት ነገር ዝኾነ ማለት እዩ። እዚ نقاط مهمة جدا. ኣይ፣ እዚኣ نقاط ያኒ مهمة جدا. ሸኽ ዓብዱልዓዚዝ፣ እተን ኣሕዋትና ደኣኒ ደስለማ፣ ኣብ ክርስትያን ነረን ደስለማ ድሕር ኣይትምርዓወን እንተኢልና። ኣነ ዝብል ዘለኹ ክስታነይቲ እየ ዝብል ዘለኹ። ክስታነይቲ። ከየስለመት። ከየስለመት ተኾይና። ኣማ ኣብ ዲን ኣልእስላም ተኣትያ እስላመይቲ እያ። الدين الإسلام ድሕር ኣትያ وحسنت إسلامها الصحابة على الكفر ንሱ እንዱ ዳኒ ችግርና ንሱ እኮ እዩ። በርዱ ያኒ ኣሕዋታ ኣኮታቱ እዩ ነቶም ቆልዑት። ኣዲኣ ድማኒ ክስታነይቲ ከዓ ዓባዩ እያ። ኣባ ሓጉኡ ድማ ክስታናይ እዩ። ከመይ ትሪኣ እስኻ እንታይ ኣሎ መስለካ? ኣብዚ ስምምዕ እስኻ ክህልው ኣለዎ ምስታ ኣዲኡ። ያኒ እዚ ቆልዓሲ ናብ ስድራ ኣዲኡ ክቐርብ የብሉን። ኒሃኢ ምንታን ኣስላማይ ክዓቢ። ሕሰቡላ እዚኣ ኒሃኢ ክቐርብ የብሉን። ሕሰቡላ ሸኽ ዓብዱልዓዚዝ። ሕጂ ካብ መውዱዕና ከይንወፅእ እሞኒ፣ ካብቲ ናህና መውዱዕ ከይንወፅእ ምንታን እዚኣ ካብቲ ኒቃጥ ሙሂማ ዝኾነ ሙምኪን ሓደ ዓርክና ኣለውን፣ ያኒ ኣነ ፈልጦ ካልእ ኣሎ ኣብዚ ይፈልጥ ነይሩ። ከዛ ሓደ ሰሚዐ ኣብዚ ነገር እዚኣ ሕጂ ንሕና እኳ ወዲእና ኮይና ሸኽ ዓብዱልዓዚዝ ኢልኩም ንስኻን ሸኽ መሓመድ ኢልኩም ሳሊሓ ክትከውን ኣለዋ ኣደ ኢልኩም ወዲእና ኢና ናይ ሳሊሓ። ኣይዋ። ሕጂ ዘሎ ዘረባ ነዚ ቆልዓ ዓንድታት፣ እዋ፣ ዓንድታት ነገራት ኢና ንርኢ ዘለና። ካብቲ ኡሱስ ሕራይ፣ ካብቲ ዓንድታት ነቲ ቆልዓ ስገድ ክትብሎ እንከለኻሲ ኣረዳኣዮ ንምንታይ ይሰግድ ኣሎ። ጽቡቕ። ብዙሕ ነገራት ሕጂ ንስኻ ንምንታይ ትጸውም፣ ንምንታይ ትሰግድ፣ ንምንታይ تعبد الله سبحانه وتعالى፣ خاصة ኣብዚ ዘበን እዚ፣ ዘበን الإلحاد፣ ዘበን التشكيك፣ ሕጂ ኢማን ማለት እዩ። غرس الإيمان ኣብ ልቡ፣ غرس الإيمان ኣብ ልቡ እቲ ቆልዓ። ኣይዋ። غرس الإيمان والأجوبة على الأسئلة اللي تسأله. ያኒ ንስኻ ሕጂ ንምንታይ ትሰግድ ኣለኻ በሎ። أغلب العيال ኣቦኡ ንኣዲኡን ስለ ዝብልዎ፣ ተስእ ስገድ፣ ይሕራይ ይሰግድ፣ ተስእ ስገድ፣ ይሰግድ። እንድሕር ዓብዩ፣ ያኒ ላንጋ ላንጋ ተሪፉ፣ ሙምኪን ይገድፎ። لأنه أصلا ኣብቲ ልቡ ይኣተወን እቲ محبة الصلاة። ላኪን እስኻ محبة الصلاة እንታይ ማለት እዩ? صلاة علاقته بينها وبين الله سبحانه وتعالى። ስለምንታይ ንረቢ ንግዝኦ? هل يستحق العبادة? ተውሒድ ከተብሎ ከለኻሲ ليس توجيه ጥራሕ፣ لا፣ إفهام፣ ኣረዳኣዮ። ብጀካ እስኻ ስገድ ትእዛዝ ጥራሕ ክኸውን የብሉን። እንታይ ደኣ ከተረድኦ ኣለካ? ስለምንታይ ትሰግድ ኣለኻ? ስለምንታይ ትጸውም ኣለኻ? ስለምንታይ ተብል ኣለኻ? ክትብል ኣለካ። ካብቲ نقاط مهمة ዘከርካያ ድማ ኣብዛ ሕካያ ዝሓክኻያ፣ እሱ ዝበሎ፣ ያኒ من الأساسيات ዝበሎ ኣነ ዱዓ ዝገብር። ዱዓ። حتى إبراهيم عليه السلام وهو أبو الأنبياء، أبو الموحدين፣ እቲ ተውሒድ ብኡ ዝመፀ፣ እቲ ኣስላም ዝበለና ንኹላህና፣ هو سماكم المسلمين من قبل። ረቢ ስብሓነ ወተዓላ እንታይ ይብል? رب اجنبني وبني أن نعبد الأصنام. يا سلام. رب إنهن أضللن كثيرا من الناس. ያኒ ብዙሕ፣ ሹፍ፣ ካብቲ ዘበን እዚ ብዙሕ ሰብ ጠፊኦም في عبادة غير الله፣ መግዛእቲ ንኻልእ፣ ንሓወልትታት ኮይኑ፣ ንፀሓይን ንኸዋኽብቲ፣ ንዝኾነ ወዘተ፣ ንኽንደይ ክግዝኡ። وهو أبو الأنبياء. وكذلك ካብቲ ዱዓ ናቱ ኣብቲ መካ ዝገበሮ፣ رب اجعلني مقيم الصلاة ومن ذريتي ربنا وتقبل دعاء. ኢዘን ዱዓ ክንገብረሎም ኣለና። من أهم النقاط። እስኻ ሕጂ እቲ ኣስባብ ኢኻ ትገብሮ። እቲ ኣስባብ ክነጅሕ እንድሕር ኮይኑ ድማ التوكل على الله والدعاء والإلحاح على الله بالتوفيق። خاصة ኣብዚ ዘመን ዘለናዮ ሕጂ፣ እስኻ ሕጂ ከምቲ ዝብልዎ ብዓረብ፣ متى يبلغ البنيان يوما تمامه إذا كنت تبنيه وغيرك يهدمه. እስኻ ሕጂ መንደቕ ጡብ ትገብር፣ ሓደ ሓንቲ ጡብ የውድእ የፍርስ፣ ኣው ክልተ ጡብ እስኻ ሓንቲ ተገብር፣ ከምኡ እንዳገበርካ ኣይመልእን እዩ። ስለዚ ሕጂ እቲ ኣብ ሞባይላት ኣብ ኢዶም ዘሎ እቶም ቆልዑት እንታይ እዮም ዝርእዩ፣ እንታይ እዮም ዝሰምዑ፣ እንታይ እዮም ዘብሉ ኣይትፈልጥን ኢኻ። እቲ ወቅቶም ኣብ ሓራም ተደይጠፍአ ኣብ ባጥል ኣብ ላህዊ ይጠፍእ ኣሎ። فمن الأساسيات غرس الإيمان، غرس التقوى، مراقبة الله سبحانه وتعالى. يا ولدي، ኣነ ሪኤካ ኮይነ ኣው ኣዴኻ ሪኣትካ ኮይንካ ክትገድፍ የብልካ እቲ ሙንከር፣ እቲ ረቢ ዘይፈትዎ። ላ፣ ንረቢ ክትርኢ ኣለካ። ዓፂኻ ገዛኻ፣ ኣብ ገዛኻ ንበይንኻ ኮፍ ኢልካ ኮላ ረቢ ስብሓነ ወተዓላ ይርእየካ ወይሰምዓካ። እዚ ኢማን፣ غرس الإيمان، غرس التقوى في الخلوة፣ ንበይንኻ ኮይንካ ኣው ቅድሚ ሰብ ኮይንካ። شكرا، شكرا شيخ عبد العزيز. شيخ محمد عبد الله، مرحبا. احنا الآن نتحدث عن تربية الأبناء، يعني نحن ንዛረብ ዘለና ብዛዕባ ናይ تربية الأبناء. ሰይድና መሐመድ ሰለላሁ ዐለይሂ ወሰለም ንወዲ ሓወቦኦም ዓብዱላህ ብን ዓባስ ወዲ 8 ወዲ 9 ዓመት እንከሎ ኢልዎ፣ يا غلام إني أعلمك كلمات، احفظ الله يحفظك، احفظ الله تجده تجاهك، فإذا سألت فاسأل الله، وإذا استعنت فاستعن بالله. الحديث ካባይ ንላዕሊ ንስኹም ትፈልጥዎ። እዚ ኣብዚ ግዜ እዚ ኣብዚ ፕሮግራም እዚ ሒዝናዮ ዘለና ነዚ ሓዲስ ብዛዕባኡ ከይተዛረብና ክንሓልፍሲ ደስ ኣይብለንን። የሬት ቀስ ጌርኩም ወይ ሕፅራ ሕፅራ ኣቢልኩም ተረድኡና። እወ፣ ሕጂ እኮ እንታይ እዩ ምስለካ፣ ልክዕ ከምዚ ሸይኻና ሸኽ ዓብዱልዓዚዝ ክብሎ ዝጸንሐ እሱ እዩ። እቲ ኢማን ብውርሻ ክኸውን የብሉን። ኣቦይን ኣደይን ኣስላም ጸኒሖምኒ፣ ከምኣቶም ኮይነ ኣቦይን ኣደይን ክሰግዱ ጸኒሖም እሰግድ ኣለኹ። ጽቡቕ እዩ፣ ግን እቲ ደሊናዮ ዘለና ዕሙቕ ዝበለ ኢና ደሊና ዘለና። ንምንታይ እዚ ዕሙቕ እዚ እንድሕር በጺሕዎ፣ ውላድና እንድሕር በጺሕዎ፣ ኣብ ድኾነ ቦታ ግደፎ ኣይጠፍእን እዩ። ስለዚ ሰይድና ሙሓመድ ዓለይሂ ሰላቱ ሰላም ንሰይድና ዓብድላህ ብን ዓባስ ያ ጉላም፣ ቀዳማይ ያ ጉላም ክብል ከሎ፣ እዚ ቃል ብገዛእ ርእሱ ናይ ፍትዋት ቃል እዩ። ኣንታ እታ ቆልዓ ክትብሎ ከለኻን ያ ጉላም፣ ኣንታ ወደይ፣ ኣንታ ዝፈትወካ ወደይ ክትብሎ ከለኻን ፍልልይ ኣለዎ። ስለዚ እዚኣ እውን ከምቲ ዝበላ ሸኽ ዓብዱልዓዚዝ ጽቡቕ ቃል ክሰምዕ ኣለዎ እቲ ውላድ። ጽቡቕ። ዳሕራይ ኢልካ ያ ጉላም إني أعلمك كلمات፣ ከምህረካ እየ እሞ ጽን በል ማለት እዩ። ንውላድና እውን ክንዛረብ እንከለና ኣብ ሃዋሁ ዘረባ ክኸውን የብሉን። ቀስ ኢልና ኣብ ህድኣት ዘለዎ፣ ኣብ ቅሳነት ዘለዎ ግዜ ክኸውን ከሎ ከምዚ ኢልና ከንመሃል፣ ኣንታ ወደይ ኣነ ከምህረካ ደልየ ኣለኹ እሞ ስምዓኒ ክትብሎ ከለኻ ጽን ኢሉ ክሰምዕ እዩ፣ ውልቡ እውን ክኸፍት እዩ ማለት እዩ። ጽቡቕ። ሕጂ እዚ ኩሉ እዚ ክንጅምረሉ ይኮና ንብሎ ዘለና። እዚ ካብቲ መሰረታዊ ዝኾነ ናይ ኣላይነት ናይ ደቅና እዩ። ያ ሰላም። ለኣኑ ከምዚ ዘረባ እዚ ክሰምዕ ከሎ ካብ ደገ ክሰምዕ ኣይደልይን እዩ። ካብኻ ጥራሕ እዩ ክሰምዕ ደሊ። ያ ሰላም። ሕጂ እንታይ ኢሎም? احفظ الله يحفظك። ጠብዓን ሰይድና ዓብዱላህ ብኑ ዓባስ ወላ ንእሽተይ ደኣ ይኹኑ እምበረ ዓረቢ ፈሲሕ ስለ ዝኾነ እቲ ቃል ዝመጾም ዘሎ ፈሊጦም ኣለዉ። ሕጂ እንታይ እዩ ዝብሎም ዘሎ ሰይድና መሓመድ ዓለይሂ ሰላቱ ወሰላም? احفظ الله يحفظك፣ ንረቢ ልዓለሚን ሓልዎ እሞ ክሕልወካ እዩ ማለት እዩ። ንውላድና እውን እንታይ ኢና ንብሎ ዘለና? ከምኡ ክነመሓላልፎ ከለና እንታይ እዩ ዝብሎ ኣሎ? እቲ ንረቢ ልዓለሚን ምሕላው ግዴታ ከም ምዃኑ፣ እቲ ንረቢ ልዓለሚን ምክትታል ኣድላዪ ከም ምዃኑ፣ እወ ኣነ ከም ወላዲ መጠን ኣብ ኩሉ ሸነኽ ከከታተለካ ኣይክእልን እየ። ግን ረቢ ልዓለሚን ኣብ ደኣተኻዮ ኣቲኻዮ፣ ምሳይ ኮንካ፣ ብድሕረይ ኮንካ፣ ኣብ ቅድመይ ኮንካ፣ ኣብ ካልእ ሃገር ኮንካ፣ ኣብ ትሕቲ መሬት ወሪድካ፣ ወላ ልዕሊ ሰማይ ተሰቒልካ፣ ረቢ ልዓለሚን ኣብ ኩሉ ይርእየካ እዩ፣ ይከታተለካ እዩ። ስለዚ ንረቢ ልዓለሚን እንድሕር ትከታተል ኮንካ፣ ረቢ ልዓለሚን ክሕልወካ እዩ። እንታይ ማለት እዩ? እወ ንረቢ ልዓለሚን ይከታተለኒ ኣሎ እሞኒ፣ ካይብድል፣ ካይጽይቕ፣ ማዕስያ ካይገብር፣ ረቢ ዘይፈትዎ ጉዳይ ካይገብር፣ ረቢ ልዓለሚን ዘቆጥዕ ጉዳይ ካይገብር ኢልካ እንድሕር እዚ ትጥንቀቕ ኮንካ፣ ረቢ ልዓለሚን ክሓፍዘካ እዩ። ኣይትፈርህን ኢኻ። የሰንብደካ ኣይመጸካን እዩ። ንምንታይ እዩ እዚ ኩሉ እዚ? እዚ ኣገዳሲ ጉዳይ እዩ። ንምንታይ ንሕና ማህማ ይኩን እዚ ሓራም እዩ፣ እዚ ሓላል እዩ፣ እዚ ሓራም እዩ ሓላል ተበልናዮም ጽቡቕ እዩ። ግን እዘን ቃላት እዚኣተን ንሕር ኣብ ልቡ ንሕር ሰፊረን ኣብሽር ኣጆኻ፣ እሱ እዩ ንረብል ዓለም ክከታተሎ፣ እስኻ እውን ኣየድልየካን እዩ። ላኪን ንሕና እንታይ ሽግር ኣለና? ደቅና ንዓና እዮም ዝከታተሉና። ንዓና ክከታተሉና። እወ ንሕር ኣቦይ ኣሎ ኮይኑ ሰጥ ክብል እየ። እንድሕር ኣቦይን ኣደይን እንድሕር ደየለዎ ኮይኑ ድማ ብዘየገድስ ከም ድላይ ይገብር። ግን ረብል ዓለሚን ኣሎ፣ ሰዋን ወላዲ ኣሎ ወላ የለን እንድሕር ይብል ኮይኑ እቲ ውላድ እንድሕር እዚ ኣብ ልቡ ሰፊሩ ኣብ ድኾነ ኮይኑ ቦታ ተቐሚጡ ንረብል ዓለሚን ደኣሉ ዝከታተል እምበረ ላ ንዓይ ወላ ንወላዲቱ ኣይከታተልን እዩ። ሽክራን ሼክ መሓመድ ዓብደላ። ሼክ ዓብደልዓዚዝ፣ ቅድሚ ምውዳእና ንሕና ከምዚ ትሪኦ ዘለኻ ትሰምዖ ዘለኻ ብዛዕባ ናይ ሰይድና መሓመድ ሰለላሁ ዐለይሂ ወሰለም ጉዳይ ብሕማቕ ዝዝከር ዘሎ ሙሉእ ዓለም፣ ከም መጠን ወለዲ ከመይ ጌርና መሓባ ናይ ሰይድና መሓመድ ሰለላሁ ዐለይሂ ወሰለም ኣብ ልቢ ወለድና ኣብ ልቢ ደቅና ክነስፍር? ያሬት ኣሕፅር ኣቢልካ ኣብ ሓንቲ ደቂቕ፣ ሓንቲ ደቂቕ ኣላትካ ክምለሰካ እየ ድማ ሓንቲ ደቂቕ ክበካ ንሲሓ ኒሃእያ ክትበና። ላኪን ቅድሚኣ እዚኣ ሕጂ ሓንቲ ደቂቕ ኣላትካ፣ ከመይ ጌርና መሓባ ናይ ሰይድና መሓመድ ሰለላሁ ዐለይሂ ወሰለም ኣብ ልቢ ደቅና ክነስፍር ምእንትን ፅባሕ ንግሆ ፍዕለን እዞም ሰባት እዚኣቶም ንሰይድና መሓመድ ፈትዮም ይከላኸልሉ፣ ብኡ በቲ ናቱ ስራሕ ይሰርሑ። ያሬት ትንውረና ረቢ ነውርካ። እታ ደቂቃ ናተይ ወሲድካ እያ። ኣብሽር። طيب، أول شيء በዚ ከመይ ጌርና ነብል፣ ኩሉ ማ ንገብር ስኻ ተግባር ተዕልሞ፣ እቲ ወድኻ እዚ ኣነቢ ሰለላሁ ዐለይሂ ወሰለም ከም ዝገብር ነይሩ፣ ረሱሉላህ ሰለላሁ ዐለይሂ ወሰለም ከም ዝገብር ነይሩ፣ ናይ ረሱል እንድሕር ሓንሳ መሰለን ሙንከር ደልዩ፣ ሓራም ደልዩ ካብኻ ጠሊብካ ትብሎ፣ ያ ወለዲ እዚ ኣይኑ፣ لأن رسول الله صلى الله عليه وسلم ከም ዝብል፣ ኣው ረቢ ከም ዝብል፣ ወረሱል ከምዚ ኢልና። ኩሉ ነገር ስኻ እቲ ሓያት እቲ ህይወቱ ብረሱሉላህ ሰለላሁ ዐለይሂ ወሰለም በቲ ዲኑ በቲ ሓዲስ ናቱ ክትኣቱ ከለኻ ረሱሉላህ ቃለ ከዛ ቃለ ረሱሉላህ፣ ካብቲ መሓባ ናቱ ድማ ሽሙ ከተሕፍዞ፣ ካብቲ ናይቶም ተፃወትቲ ኩዕሶታት ዝፈትዎም ዝፈልጥዎም ኩሉ ሻዕ ዝዝክርዎም ስኻ ንነቢ ሰለላሁ ዐለይሂ ወሰለም መን እዩ ሽሙ፣ ኣቦኡ መን እዩ፣ ሓወቦታቱ፣ ኣቦሓጎኡ፣ ኣሞታቱ፣ ኣሕዋቱ ኩላቶም ትነግሮ ማለት እዩ። ወላሁ ተዓላ ኣዕለም። እቲ ጠይብ፣ እቲ ሲራ ናይ ሰይድና መሓመድ ቦትኦም፣ ሰብ ኣብ እስልምና ክኣቱ ከሎ ብምንታይ ገይሩ ይኣቱ፣ እቲ ማዕና ናይ ሲረት ነቢ ኣርካን ኣልእስላም፣ ኣርካን ኣልኢማን ኣብዚታት ይኣቱ ዶ ይኣትውን ሸክ ዓብድልዓዚዝ? ሲረቱ ዓለይሂ ሰላቱ ወሰላም ዝዓበየ እምበረ፣ ስኻ ኣብቲ ገዛኻ ሻዕ፣ ያኒ ለው ፊል እስቡዕ ሓንቲ ሻዕ ፍርቂ ሰዓት በስ ሲረት ነቢ ሰለላሁ ዐለይሂ ወሰለም ተትዝክር። ሱብሓነላህ፣ ኣያም እዚ ናይ ኮሮና ምስ ተኣሰርና፣ ምስ ደቅና ኮፍ ኢልና፣ ምስኦም ኮፍ ኢልና ኣብ ገዛ ንሰግድ፣ ኣብ ገዛ ንፀውም፣ ሰላት ተራዊሕ ብሓንሳእ ሰጊድና፣ ኪታብ ኣምፂና፣ ሲፈት ሰላት ነቢ ሰለላሁ ዐለይሂ ወሰለም ወዲእና፣ ሽዑ ናብ ዛደል መዓድ ጀሚርና፣ መራሕል ከይድና። ማሻ። ያሬት፣ ያሬት ኣብ ሰሙን ሓንቲ መዓልቲ ህልወካ ምስ ደቅኻ ተኣኪብካ ሲረት ረሱልላህ ሰለላሁ ዐለይሂ ወሰለም ከተምህሮም፣ በስ በፂሓ። ከተፍልጦም ሽክራን። መንኩብካ። ሽክራን ሼክ መሓመድ ዓብደላ። ንሕና ንሰምዕ ብዙሕዋት ወለዲ ይብሉ፣ ያ ጀማዓ፣ ንደቅና ንእዝዝ፣ ንደቅና ተርቢያት ንምህር፣ ላኪን ኣብዮሙና ምስማዕ፣ ምስማዕ ኣብዮሙና። ስገዱ ንብሎም ኣብ ሰላት ድሕርሕር ይብሉ። ሕማቕ ኣይትግበሩ፣ እዚ ናይ ንእስነት ምስራሕ ግደፉ፣ ወይ ድማ ኣዋልድ ድማ ካብ ሒጃብ ክፍነዋ ይደልያ፣ ሕማቕ ኣብ ሕማቕ ክወድቃ ደልያ፣ ትዒብናስ እንታይ ክንገብር ኢሎም ከዓ ወለዲ ሓቱ። እንታይ ትምዕዶም? ጠብዓን ብቐዳሚ ተኣሽሙ ነገር፣ ከምዚ ዝኣመሰለ ውላድ፣ ኣነ ከምዚ ዝርድኣኒ ኣቐዲሙ እቲ ነገር ስለ ዘይጠዓየ በቲ መንገዲ ክንከይድ ስለ ዘይከኣልና ከም ዝኣመሰለ ክፍሊት ረኺብና ኣለና። ሕጂ እንታይ እዩ ዘሎ? ብሕልፊ እቶም ውላድ ኣብ ዕድመ እንድሕር፣ ያኒ ኣብ 15 ብኡታት እንድሕር በፂሖም፣ ኣብዚ ግዜ እዚ፣ ፅቡቕ ኣመዓዕዳ፣ ፅቡቕ፣ ያኒ፣ ሓበሬታ ወዱዓ ጥራሕ እዩ ዘድልዮም። ሊኣኑ ኣብዚ ግዜ እዚ ሕጂ ክትዋቃዕ ዲኻ ክትፃረፍ ዲኻ እቲ ቆልዓ ከነፍፅ ደኣሉ እምበር ኣይብልን እዩ። ሓደ ካልኣይ ኣገዳሲ ዝኾነ ጉዳይ ኣሎ። ኣነ ብገዛእ ነብሰይ በዚ ነገር እዚ ብዙሕ ጠቕሚ ረኺበ። ነዚ ውላድካ እዚ ከም ትፈትዎን ከም ትሽፈቐሉን ከተረድኦ ኣለካ። ሊኣኑ ንሕና ኣዘራርባና ሓደ ሓደ ግዜ ከምዚ ናይ ፅልኢ ዘረባ ኢና ንዛረብ። ክንገንሕ ከለና ሕማቕ ኣጋናንሓ ኢና ንገንሕ። ላ እዚ ኣየድልይን እዩ። እንታይ ደድልየና? ኣንታ ወደይ ኣነ ንዓኻ ኸይር ስለ ዝደለኹልካ እየ። ፅባሕ ንጎብ ቅድሚ ረብል ዓለሚን ከይትሓስር ኢለካ እየ። ኣንታ ወደይ ንጀና ክትኣቱ ኣብ ጀና ብሓንሳእ ክንራኸብ። ኣንታ ወደይ ኣነ ፈትወካ እኳ እየ። ሕጂ እዛ ቃል እዚኣ ኣነ ፈትወካ እየ ሊልኣሰፍ ኣብ ብዙሕ ውላድ ኣይትረኽባን ኢኻ። ስለዚ ከምዚ ዝኣመሰለ ክሰምዕ ከሎ ውላድ ወላ እውን ሕጂ ትኽ ተደይበለ ኣብ ዝመፅእ ዘሎ ግዜ እታ ሂዳያ ናይ ረብል ዓለሚን ምስ ወረደት ከብል እዩ። إنك لا تهدي من أحببت ولكن الله يهدي من يشاء. لكن وإنك لتهدي إلى صراط مستقيم. እዚኣ ኣብ ኢድካ ደላ እንታይ እያ? ክትሕብሮም ኣለካ፣ ተውጂህ ክትገብሮም፣ ክትምዕዶም ኣለካ። ወዱዓ ድማኒ ኣፀቢቕካ ተብዝሕ ኣለካ። ብሕልፊ ኣብዚ ከም ዝኣመሰለ ግዜ ከም ዝኣመሰለ ጉዳይ ተተረኺቡ الهداية بيد الله። እቲ ኣብ ኢድና ዘሎ ጉዳይ ሸኽ ቡርሃን ኣገዳሲ ዝኾነ እቲ ብኢድና ዘሎ ጉዳይ ንግበሮም ቅድም። ሽዑ እዞም ሰባት እዚኣቶም እዞም ውላድና እዚኣቶም ክጥዕዩን ከይጥዕዩን እዚ ብኢድና ኣይኮነን፣ ኣብ ኢድ ረብል ዓለሚን ስብሓነሁ ወተዓላ። ስለዚ ሰይድና እንታይ ነሲሓ ትበና ከም ወለዲ መጠን ንሕና? ሕጂ ተወዲኡ እቲ በርናመጅ 30 ثانية ክበካ እየ። ብሓፂሩ ዘረባ ደቅና ክነዕቢ እንታይ ነሲሓ ትበና? ደቅና ክነዕቢ በቲ ናይ መንሃጅ ልእስላም ብኡ ጌርና ክነዕብዮም ኣለና። ካልእ ዘረባ የብሉን። ወላ እቲ ዘረባ ተብዛሕና እንታይ እዩ መንሃጅ ልእስላም ኣብ ናይ ምትዕብባይ ናይ ውላድ እንታይ ከም ምዃኑ ንረኣዮ እሞኒ ብኡ ንሕር ተቢልና ተመሪሕና ውላድና እንሻ ኣላህ ጥዑያት ክኾኑ እዮም። شكرا شيخ محمد. بارك الله. شيخ عبد العزيز. نعم. ምሳና ኣለኹም? نعم. ረቢ ይብል يوم يفر المرء من أخيه وأمه وأبيه وصاحبته وبنيه لكل امرئ منهم شأن يغنيه። በዛ ኣያ እዚኣ ኻቲማ ረቢ ኻትማና የፀብቆ ክትኸትመልና 30 ثانية ሂበካ ኣለኹ። እንታይ ረዳኣና እዚ የውም ኣልቅያማ ብጀካ ዓመል ሳልሕ ትገብሮ ሓንቲ ይጠቕመካን እዩ። ስለምንታይ ከምዚ ዝበለ ረቢ ስብሓነ ወተዓላ يوم يفر المرء من أخيه وأمه وأبيه وصاحبه፣ ኩሉ ሰብ ማለት እዩ። ካብ ኩሉ ክሃድም እዩ፣ ሓታ ካብ ኣቦኡን ኣዲኡን ካብቶም ወለዱ፣ ሓታ እቶም ወለዱ ካብኡ ክሃድሙ ማለት እዩ። ስለዚ መንገዲ ረቢ ንሓዝ፣ መንገዲ ረቢ ንሓዝ፣ መንገዲ ረቢ ንሓዝ። ስለ ፅባሕ ዓዲ ኣኼራ ከም ዘለና ክንፈልጥ ኣለና። نسأل الله سبحانه وتعالى أن يوفقنا ويهدينا ويصلح قلوبنا وأن يكتب لنا حسن الخاتمة. بارك الله فيكم. ክቡራት ሰማዕትና፣ ኣቐዲመ ንዓኻትኩም ከመስግነኩም ፈቱ። جزاكم الله خير። ነዚ ፕሮግራም ናህና ጽን ኢልኩም ብምስማዕኩም بارك الله فيكم في ميزان حسناتكم ረቢ ይግበሮ ይብል። ከምኡ እውን ንሼክ መሓመድ ዓብደላ ወንሼክ ዓብዱልዓዚዝ ዓጣ ኸዓ ከመስግኖም ይፈቱ። ወረቢ ስብሓነ ወተዓላ ደቅና ረቢ የስልሓልና። ደቅና እንተሰሊሖም ዲን ልእስላም ከስፋሕፍሕ ይኽእል ወዲን ልእስላም ክተርር ይኽእል። ደቅና ግን ድሕሪ ደኣኒ ንብላሽ ተኸደኣ ከይዶም ላ ኣገዳስነት የብሎም ብሃይማኖቶም፣ ወላ ኣገዳስነት ድሕሪ ዘይብሎም ኮይኑ ብመርየቶም ወላ ብዓዶም ንብላሽ ኮይኖም እዮም ክተርፉ። ንምንታይ ክቡራት ሰማዕትና፣ ድሕሪ ኣቦኻ ሞት ግዴኻ ይብሉ ኣቦታትና። ድሕሪ ኣቦኻ ሞት ግዴኻ። እቲ ሽመት ዝቕበል ውላድ እዩ። ንስኻ ጽቡቅ ጌርካ ተደሂብካዮ ንሱ ኸዓ ጽቡቅ ገይሩ ክሕዞ ኣይክእልን እዩ። ኣቦታትና ጽዒሮም جزاهم الله خير እቲ እስልምና ኣብ ዓድና ሒዞሞ ኣጽኒሖምልና። ንሕና ኸዓ እቲ እስልምና ናብ ደቅና ከነብጽሖ ኸዓ ግዴታ ይኾነና። እቶም ደቅና ድማ እንድሕር ደኣ ከምቲ ግቡኡ ኣስላም ተደይ ኮይኖም ከብጽሑ ክእሉ እዮም ደቂ ደቆም። መስኡልያ እዩ እዚ ኣብ ቅድሚ ረቢ ስብሓነ ወተዓላ። ክቡራት ሰማዕትና፣ ብዛዕባ ናይ ውላድ ተርብያ ናቶም ነዊሕ እዩ ከም ዝበሎ መሻይኽና ከም ዝበልዎ፣ ካብ ጉይ መዓል ክሳድ ምሓዝ እዩ እምበረይ፣ ላኪን ነዊሕ እዩ። ሕጂ ንስኻትኩም ድማ ክትድውሉ ምሳና ክትሳተፉ ደሊናልኩም ነርና፣ ግን መሽጉሊን ገለ ትኾኑ። على كل حال ረቢ ስብሓነ ወተዓላ ይወፍቐና ወይወፍቕኩም። إن شاء الله ድመት ዘሎ ሰሙን ግዜ ረቢ ዓይን ዓይን የረኣየና። والسلام عليكم ورحمة الله وبركاته. يا وردة يعشقها يعشقها أحبتي. يا علي، يا جنة عشت بها عشت بها طفولتي. يا وردة يعشقها يعشقها أحبتي. يا جنة عشت بها عشت بها طفولتي. يا جنة عشت بها عشت بها طفولتي. يا علي، يا أنت يا ضحية الحروب يا أنت. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. إريتريا.